ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ኣስመራ ካብ ዝመደበሩ ስቱድዮ ኤሪ ቲቪ ንሎሚ 30 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ኣቐዲመ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ትፍልም። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብዓወት ተዛዚሙ። ኣብ ዞባ ደቡባዊ ቀይሕ ባሕሪ መደባት ማሕበራዊ ድሕነት ኣተባባዒ ምንባሩ ተገምጊሙ። ኣብ ናቕፋ ን136 ዜጋታት ዕዉት ናይ ዓይኒ መጥባሕቲ ተኻይዱ። ጸጥታዊ ኩነታት ዞባ ምዕራብ ኣፍሪቃ እናንቆልቆለ ከም ዝመጸ ተገሊጹ። ኣብ ንግዳዊ ጉዳይ ዝዝቲ ላዕለዋይ ልኡኽ ኣሜሪካ ቻይና ኣትዩ። ህንዲ ሚሳይል ንምሽማት ምስ ሩስያ ከም እተሰማምዐት ተገሊጹ። ዝርዝር ዜና። ኣብ መፋርቕ 70ታት ናይ ዝሓለፈ ክፍለ ዘመን ኣብ ቦሎኛ ኢጣልያ ዝተጀመረ ፌስቲቫል ኤርትራውያን ኣብ ወጻኢ ካብ ዓመት ናብ ዓመት ብትሕዝቶኡን ቁጽሪ ተሳተፍቱን እናደመቐን እናማዕረገን ክመጽእ ምጽንሑ ዝፍለጥ እዩ። ናይዚ ኣብነት ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ እዩ። እዚ ሎሚ ዓመት መበል 21 ግዜኡ ዝተኻየደ ፌስቲቫል ብኹሉ መለክዒታት ዕዉት ምንባሩ እዩ ዝግለጽ ዘሎ። ካብ ዜናን ሓበሬታን ብርዕና ንዝበጽሐና ጸብጻብ ተስፋልደት መብራህቱ ከቕርቦ እዩ። ጽንዓት ብጽንዓት ንልምዓት ብዝብል ቴማ ብ25 ሓምለ ብኣማኻሪ ፕሬዝደንት ኣቶ የማነ ገብረኣብ ኣብ ከተማ ስቶክሆልም ቀጽሪ ሓደ ልቢ ዝተኸፍተ መበል 21 ዓመት ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብ28 ሓምለ ብልዑል ማዕረግ ብዓወት ከም ዝተዛዘመ ኣወሃዲ ሽማግለ በዓላት ሓቢሩ። እቲ ካብ መላእ ሃገራት ስካንዲኔቭያን ኤውሮጳን ዝመጹ ልዕሊ 10,000 ዜጋታት፣ ከምኡውን ዕዱማት ኣጋይሽ ዝተሳተፍዎ ፈስቲቫል፣ ሞያዊ ኣስተምህሮታት፣ ባህላውን ስነ ጥበባውን መደባት፣ ስእላዊ ምርኢት፣ ቁሸታት ገድልን ሃገራዊ ኣገልግሎትን፣ ከምኡውን ኣብ ህሉው ኩነታት ዘተኮረ ሰሚናራትን ካልእ መሰናድኦታትን ዘጠቓለለ እዩ ነይሩ። ኣማኻሪ ፕሬዝደንት ኣቶ የማነ ገብረኣብ ንህሉው ኩነታት ሃገርናን መጻኢ መደባት መንግስትን፣ ከምኡውን ዞባዊ ምዕባለታት ኣመልኪቱ ሰፊሕ መግለጺ ድሕሪ ምቕራብ፣ ብተሳተፍቲ ኣብ ዝቐረቡ ሕቶታት መብርሂ ሂቡ። ኣብ ቤት ጽሕፈት ፕሬዝደንት ሓላፊ ማእከል ካርታን ሓበሬታን ጂኦሜትራ ኮሎኔል ጌታቸው መርሃጽዮን ብወገኑ፣ ንቐዳምነታት መደባት ሃገራዊ ልምዓትን ትግባረ ናይ ነዊሕን ቀረባን ውጥናትን ዝምልከት ብካርታን ስእልን ዝተሰነየ ዝርዝራዊ መግለጺ ሂቡ። ብዘይካዚ ካልኦት ሞያውያንን ስነ ጥበባውያንን ኣብ ክንክን ጥዕና፣ ታሪኽ፣ ባህልን ካልእ ዓውድታትን ዘተኮረ ኣስተምህሮታት ሂቦም። ኣብ መዛዘሚ እቲ ዓመታዊ ሃገራዊ ምትእኽኻብ ንዕዉታት ውድድር ሽንግርዋ ሽልማት፣ ንተሳተፍቲ ሃገራት፣ ዞባታት፣ ኮማትን ማሕበራትን፣ ከምኡውን ቁሸት ገድልን ቁሸት ሃገራዊ ኣገልግሎትን ናይ ተሳትፎ ወረቐት ምስክርን ታርጌታን ተዓዲሉ። ተሳተፍቲ ብዝሃብዎ ርእይቶ፣ ናይ ሎሚ ዓመት ፌስቲቫል ብኹሉ መዳዩ ነቲ ሳላ ጽንዓትን መስዋእትነትን ህዝቢ ኤርትራ ተኣትዩ ዘሎ ሓድሽ ናይ ሰላም መድረኽ ዘንጸባርቕን ተስፋ ዘስንቕን ኮይኑ ከም ዝረኸብዎ ብምሕባር፣ ኣበርክቶ ንዝገበሩ ኩሎም ሞጒሶም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ብ29 ሓምለ ኣብ ከተማ ዓሰብ ኣብ ዘቃንዖ መንፈቓዊ ገምጋም ስራሕ፣ መደባት ምሕጋዝን ምጥያስን ጽጉማት ወገናት ዘተባብዕ ውጽኢት ከም እተረኽቦ ገሊጹ። ኣብቲ ሚኒስተር ዕዮን ማሕበራዊ ድሕነትን ኣመሓዳሪ ዞባን ዝተረኽብሉ ገምጋም፣ ኣብ መዳያት ማሕበራዊ ድሕነት፣ ማሕበራዊ ውሕስነትን ዕዮን ናይ ዝተዓሙ ንጥፈታት ጸብጻብ ብመንጽር ዝነበሮም ብልጫታቶምን ብድሆታቶምን ክቐርቡ እንከለዉ፣ ዝተወጠኑ መደባት ንምዕዋት ኣብ ዝሕግዝ ርእይቶታትን ሓሳባትን ዘተ ተኻይዱ። ብመሰረት ዝቐረበ ጸብጻብ፣ 30 ስድራ ቤታት ብዋጋ 300,000 ናቕፋ ብጥሪት ከም እተጣየሳ፣ ምስ መሻርኽቲ ብምትሕብባር ድማ ንኣለይቲ ስድራ ደቂ ኣንስትዮ ሞያዊ ስልጠናታት ይወሃብ ከም ዘሎ በሪሁ። ኣብ ርእሲ እቲ መንግስቲ ንስድራ ስዉኣት ዝገብሮ ሓገዛት፣ ትካላትን ውልቀ ሰባትን በብእዋኑ ዝወስድዎም ተበግሶታት ክተባብዑ ከም ዝግባእ ኣብቲ ኣጋጣሚ ተገሊጹ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ ቃል፣ ምውሓስ ማሕበራዊ ድሕነት ዜጋታት ካብ ቀዳምነታት መንግስቲ ኤርትራ ምዃኑ ብምግላጽ፣ ንኣቀማምጣ እቲ ዞባ፣ ራሕቂ ዓድታትን ጽንኩርነት ክሊማን ተጻዊሮም ንትግባረ እቲ መደባት ንዝነጥፉ ዘለዉ ድሕሪ ምምጓስ፣ እቲ ስራሕ ብዝለዓለ ክቕጽል ምዃኑ ሓቢራ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ጽጉማት ወገናት ንምሕጋዝ ዝውሰዱ ተበግሶታት ኣድማዕነት ንኽህልዎም ጽልዋኦም ብግቡእ ክግምገም ኣዘኻኺሩ። ኣብቲ ኣጋጣሚ ካብ ማእከላይ ቤት ጽሕፈት ሚኒስትሪ ዝመጹ ሓለፍቲ ንጽፈትን ስሉጥነትን ኣሰራርሓ ዝሕግዝ ሓሳባትን መምርህን ኣካፊሎም። ብምውህሃድ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕርን ሆስፒታል ናቕፋን ካብ ንኡስ ዞባ ናቕፋን ርሑቕ ከባቢታት ንኡስ ዞባታት ኣዶብሓን ቅሮራን ንዝመጹ ናይ ምርኣይ ጸገም ዝነበሮም 136 ዜጋታት ዕዉት መጥባሕቲ ተኻይዱ። ነቲ ካብ 20 ክሳብ 28 ሓምለ ዝተኻየደ መጥባሕቲ ዝመርሐ ዶክተር ሳሙኤል ከበደ ንኤሪና ኣብ ዝሃቦ ሓበሬታ፣ እቲ ብውሽጣዊ ዓቕሚ ዝተኻየደ ናይ ዓይኒ መጥባሕቲ ኣቐዲሙ ብዝተገብረ ጎስጓስ ዕዉት ከም ዝነበረ ብምጥቃስ፣ ንልዕሊ 1600 ዜጋታት እውን መርመራ ዓይኒ ተገይርሎም መነጽርን መድሃኒትን ከም እተዓደሎም ገሊጹ። ሜዲካል ዳይሬክተር ሆስፒታል ናቕፋ ኣቶ ምሕረተኣብ ኣስገዶም ብወገኑ፣ ኣብቲ ንኡስ ዞባ ሕማማት ዓይኒ ብብዝሒ ከም ዝረአ ጠቒሱ፣ እቲ ንኣስታት 10 መዓልታት ዝተኻየደ ናይ ምርኣይን መጥባሕትን ወፍሪ ነቲ ጸገም ኣብ ምቅላል ውጽኢታዊ ኣብ ርእሲ ምንባሩ፣ ዜጋታት ካብ ዘይተደልየ ሃልኪ ግዜን ገንዘብን ከም ዝደሓኑ ሓቢሩ። ኣብ ንኡስ ዞባ ተሰነይ ኣብ ወቕቲ ክራማት ዝቀላቐሉ ተመሓላለፍቲ ሕማማት ከም ዓሶን ማይ ወለድ ሕማማትን ንምክልኻል ተራ ሕብረተሰብ ብሓፈሻ፣ ወነንቲ ትካላት ወሃብቲ ኣገልግሎት ድማ ብፍላይ ክዓዝዝ ኣብ ሆስፒታል ተሰነይ ሓላፊ ህዝባዊ ጥዕና ኣቶ ዓወት መብራህቱ ጸዊዑ። ንኣስታት 500 ወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣብ ዝሃቦ ኣስተምህሮ ኣቶ ዓወት፣ ጽሬቱ ዘይተሓለወ ኣከባቢ ምቹእ ሰፈር ምርባሕ ጣንጡን ካልኦት ተመሓላለፍቲ ሕማማትን ስለ ዝኾነ፣ ትካላት ትሕዝቶኦንን ከባቢኤንን ብጽፈት ክሕዛ ብምዝኽኻር፣ ኣብ ጎረባብቲ ሃገራት ዝረአ ማይ ወለድ ሕማማት ምስ ምንቅስቓስ ህዝቢ ነተን ኣብ ዶባት ዝርከባ ዓድታት ብቐዳምነት ስለ ዝጸሉ፣ ሕብረተሰብ ብንቕሓት ክነጥፍ ተላብዩ። ኣብቲ ንኡስ ዞባ ህዝብን ትካላት ጥዕናን ተዋሃሂዶም ሳላ ዝሰርሑ ብሰንኪ ሕማም ዓሶ ክስዕብ ዝጸንሐ ሞት ናብ ዝተሓተ ደረጃ ከም ዝወረደ ብምጥቃስ ድማ፣ ሕማማት ዓሶን ከርፈስን ንኸይደግሱ መድሃኒት ጸረ ጣንጡ ናይ ምንጻግ መደብ ይሰላሰል ከም ዘሎ ኣፍሊጡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብወገኑ፣ ጽሬት ኣከባቢ ኣብ ምርግጋጽ ጥዕና ዜጋታት ኣገዳሲ ስለ ዝኾነ፣ ነዚ ንምርግጋጽ ምምሕዳር እቲ ንኡስ ዞባ ህዝባዊ ወፈራታት ጽሬት ከም ዝውድብ፣ ኣብ ትካላት ወሃብቲ ኣገልግሎት ድማ ዕቱብ ምክትታል ከም ዝገብር ኣብሪሁ። ተሳተፍቲ ብግዲኦም ኣብታ ከተማ ማይ ዝዓቁር ጎዳጉዲ ብሓገዝ ማሽነሪ ክደላደል ብምዝኽኻር፣ ጽሬት ትካላቶም ንምርግጋጽ ከም ዝሰርሑ ኣረጋጊጾም። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ጸጥታዊ ኩነታት ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕለ ሰሃራ ድማ ብፍላይ እናንቆልቆለ ብምምጽኡ፣ ኣብ ቡርኪና ፋሶ፣ ኒጀርን ማልን ጥራይ ልዕሊ 5 ሚልዮን ሰባት ተጸበይቲ ህጹጽ ረድኤት ኮይኖም ከም ዘለዉ ውድብ ሕቡራት ሃገራት ኣፍሊጡ። እቲ ኣሃዝ ኣብ ተመሳሳሊ ኣዋርሕ ናይ ዝሓለፈ ዓመት ካብ ዝነበረ ብዝሒ ብሓሙሽተ ዕጽፊ ከም ዝወሰኸ ዝሓበረ እቲ ውድብ፣ ንጸጥታዊ ምንቁልቋል ዘመልክቱ ምዃኑ ኣረዲኡ። ነቲ ጸጥታዊ ተርእዮ ንምግታእ ብምትሕብባር ሓሙሽተ ሃገራት ዝካየድ ዘሎ ወተሃደራዊ ወፍሪ ዛጊት ዝጥቀስ ውጽኢት ክርከቦ ከም ዘይተኻእለ ዝገለጸ ውድብ ሕቡራት ሃገራት፣ ፋይናንሳዊ ደገፍ ክግበረለን ኣዘኻኺሩ። ነተን ሃገራት ንምሕጋዝ ኣቐዲሙ ዝተኣትወ ሚልዮናት ዶላር መብጽዓታት ምሉእ ብምሉእ ከም ዘይተተግበረ እዩ ዝግለጽ። ኣብ ዞባ ምዕራብ ኣፍሪቃ ዘሎ ጸጥታዊ ዘይምርግጋእ ኪኖቲ ብቐጥታ ዘስዕቦ ኩሉ መዳያዊ ክሳራታት ንግዳማዊ ምትእትታው ባይታ የጣጥሕ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ብፈረንሳ ዝምራሕ ኣብቲ ዞባ ተዋፊሩ ዘሎ ዓቃብ ሰላም ሓይሊ እወታዊ ተራ ከም ዘይብሉ እዩ ክግለጽ ጸኒሑ። ኣብ ንግዳዊ ጉዳይ ዝዝቲ ላዕለዋይ ልኡኽ ኣሜሪካ ሎሚ 30 ሓምለ ቻይና ኣትዩ። ኣሜሪካን ቻይናን ተቋሪጹ ዝጸንሐ ንግዳዊ ዝርርበን ዳግም ክጅምራ ዝሓለፈ ወርሒ ሰነ ኣብ ስምምዕ ድሕሪ ምብጽሐን እዩ ናይ ኣሜሪካ ተዛታዪ ጉጅለ ቻይና ከም ዝኣተወ ዝቃላሕ ዘሎ። እቲ ብጸሓፊ ግምጃ ኣሜሪካ ስቴፈን ሙኑቺን ዝምራሕ ልኡኽ ጽባሕ 31 ሓምለ ምስ ላዕለዎት ተዛተይቲ ንግዲ ቻይና ክዘራረብ መደብ ኣሎ። ኣብዚ ርክብ እዚ ነቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ንግዳዊ ዘይምቅዳው ንምፍታሕ ዘኽእል ስምምዕ ክኽተም ትጽቢት እኳ እንተዘየለ፣ ንተወሳኺ ዘተ ባይታ ከጣጥሕ ከም ዝኽእል ግና ይእመት። ኣሜሪካን ቻይናን ከካይድኦ ዝጸንሓ ንግዳዊ ዝርርብ ኣብ ዝሓለፈ ወርሒ ጉንበት ድሕሪ ምቁራጹ፣ ኣብ መንጎአን ዝተፈጥረ ንግዳዊ ፍልልያት መሊሱ ከይዓርግ ተሰጊኡ ነይሩ እዩ። ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ናይ 25 ሚእታዊት ቀረጽ ዝወሰነት ኣሜሪካ፣ ኣብ ልዕሊ 300 ቢልዮን ዶላር ዝዋግኡ ንብረት እታ ሃገር ሓድሽ ቀረጽ ከተጽድቕ ከም እትኽእል እያ ከተጠንቅቕ ጸኒሓ። ቻይና ብወገና ኣብ ልዕሊ እታው ንብረት ኣሜሪካ ተመጣጣኒ ዝበለቶ መልሰ ግብሪ ከም እትወስድ ምግላጻ ይፍለጥ። ህንዲ ዝተራቐቐ ናይ ማእከላይ ርሕቐት ሚሳይል ንምሽማት ምስ ሩስያ ከም እተሰማምዐት ማዕከናት ዜና ንመንግስታዊ ምንጭታት እታ ሃገር ብምጥቃስ ኣቃሊሐን። እዚ R-27 ዝተሰምየን ሱኾይ ኣብ ዝተባህላ ናይ ውግእ ነፈርቲ ክገጥም ዝኽእልን ሚሳይል ወተሃደራዊ ዓቕሚ እታ ሃገር ኣብ ምድንፋዕ እወታዊ ተራ ከም ዝህልዎ እቲ ሓበሬታ ገሊጹ። ሩስያን ህንድን ኣብ ወርሒ ጥቅምቲ 2018 ወተሃደራዊ ዓቕመን ንምዕዛዝ ዘኽእል ስምምዕ ከም ዝኸተማ ጸብጻባት የረድኡ። ብጉዳይ ዞባ ካሽሚር ምስ ፓኪስታን ተፈሓፊሓ ዘላ ህንዲ፣ ኣቐዲማ S-400 ዝተሰምየ ጸረ ሚሳይል ሩስያ ንምሽማት ዘኽእል ውዕል ከም ዝኸተመትን ኣብ መወዳእታ 2020 ክትርከቦ መደብ ከም ዘለዋን ይግለጽ። ከም ሳዕቤን ናይቲ ወተሃደራዊ ስምምዕ ካብ ኣሜሪካ መጠንቀቕታ ክቀርበላ ዝጸንሐ ህንዲ፣ በዚ ሓድሽ ስምምዕ ተወሳኺ ጸቕጢ ክመጻ ከም ዝኽእል ይእመት። ኣሜሪካ ንቁጽሪ ናይቲ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ከተጉድሎ መደብ ከም ዘለዋ ጸሓፊ ጉዳያት ወጻኢ ማይክ ፖምፔዮ ኣሚቱ። እቲ ውጥን ቅድሚ ወርሒ ሕዳር 2020 ክትግበር ከም ዝኽእል እዩ ሚስተር ፖምፔዮ ብ29 ሓምለ ኣብ ዝሃቦ መግለጺ ሓቢሩ። ይኹን እምበር እቲ ቁጽሪ ብኽንደይ ከም ዝጎድል ኣይተሓበረን ዘሎ። ኣሜሪካ ነዚ ትገልጽ ዘላ 18 ዓመታት ኣቑጺሩ ንዘሎ ቅልውላው ኣፍጋኒስታን ንምዕራፍ ምስ ጣሊባን ኣብ ዘተ ተጸሚዳ ኣብ ዘላትሉ እዋን እዩ። ክልቲኦም ወገናት ኣብ ቀጠር ኣብ ዘካየድዎ ናይ ሸውዓተ ዙርያታት ርክብ፣ ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ኣብ ውሽጢ 18 ኣዋርሕ ክወጽእ ኣብ ኣፈናዊ ምርድዳእ ከም ዝበጽሑ እዩ ዝግለጽ። ኣሜሪካ እቲ ምርድዳእ ኣብ መወዳእታ ናይዚ ዓመት እዚ ክፍረም ከም ዝኽእል እያ ትገልጽ ዘላ። ኣብ ኣፍጋኒስታን ልዕሊ 20,000 ሰራዊት ኪዳን ሰሜን ኣትላንቲክ ኔቶ ተዋፊሩ እኳ እንተሎ፣ ጸጥታዊ ኩነታት እታ ሃገር ግና መመሊሱ ይገድድ ከም ዘሎ ናይ ቀረባ ተዓዘብቲ ይጠቕሱ። ትማሊ 29 ሓምለ ኣብ ሰሜናዊ ሸነኽ ብራዚል ኣብ ቤት ማእሰርቲ ብዝተኸስተ ናዕቢ ብውሕዱ 57 እሱራት ሞይቶም። እቲ ናዕቢ ኣብ መንጎ እሱራት ዝተፈጥረ ምንባሩ ዝገለጹ ሰብ መዚ እታ ሃገር፣ ብርክት ዝበሉ ካልኦት ከም ዝቖሰሉ ሓቢሮም። እቲ ሰብኣዊ ክሳራ ኣብ ታሪኽ ብራዚል ኣብ ሓደ እዋን ብተመሳሳሊ ፍጻሜ ካብ ዝሰዓበ ሰብኣዊ ክሳራ ዝዓበየ ኮይኑ ተሰኒዱ ኣሎ። ኣብ ዝሓለፈ ወርሒ ጉንበት ኣብ ብራዚል ኣብ ቤት ማእሰርቲ ብዝተኸስተ ናዕቢ 55 ሰባት ከም ዝሞቱ ናይ ሽዑ ጸብጻባት የረድኡ። ኢራንን ሩስያን ኣብ ወሽመጥ ፋርስ ልምምድ ሓይሊ ባሕሪ ከካይዳ ምዃነን ኣዘዝቲ ሓይሊ ባሕሪ ኢራን ሓቢሮም። እቲ ኣብ መንጎ ክልቲአን ሃገራት ኣቐዲሙ ካብ ዝተኻየደ ተመሳሰልቲ ልምምዳት ብዓይነቱ ናይ ፈለማ ምዃኑ ዝተጠቕሰ ልምምድ ኣብ ቀረባ መጻኢ ክካየድ ምዃኑ እዮም እቶም ኣዘዝቲ ገሊጾም ዘለዉ። ዕላማ እቲ ልምምድ ወተሃደራዊ ዝምድና ክልቲአን ሃገራት ብሓፈሻ፣ ሓይሊ ባሕሪ ድማ ብፍላይ ንምድንፋዕ ምዃኑ እዩ ዝሕበር ዘሎ። ይኹን እምበር፣ ጸጥታዊ ወጥሪ ወሽመጥ ዓረብ ኸሪሩ ኣብ ዘለወሉ እዋን ክካየድ ብምምዳቡ፣ ኪኖ ምምዕባል ወተሃደራዊ ዝምድና ካልእ መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። በዚ ድማ እቲ ልምምድ ምስ ኢራን ተፈሓፊሐን ካብ ዘለዋ ኣሜሪካን ብሪጣንያን ተቓውሞ ክገጥሞ ከም ዝኽእል ተገሊጹ ኣሎ። ኣብ ወሽመጥ ዓረብ ኣብ መንጎ ኢራንን ሃገራት ምዕራብን ዝተፈጥረ ዘይምቅዳው መመሊሱ እናገደደ ይመጽእ ከም ዘሎ ጸብጻባት ይጠቕሱ። ኣብ ፓኪስታን ዋንነት ምክልኻል ፓኪስታን ዝኾነት ንእሽቶ ነፋሪት ኣብ ልምምድ እንከላ ኣብ መንበሪ ኣባይቲ ብምውዳቓ ብውሕዱ 17 ሰባት ከም ዝሞቱ ተገሊጹ። 12 ካብቶም በቲ ኣብ ከተማ ራዋልፒንዲ ዘጋጠመ ሓደጋ ዝሞቱ ግዳያት በርጌስ ክኾኑ እንከለዉ፣ ሓሙሽተ ድማ ሰራሕተኛታት እታ ነፋሪት ምዃኖም ተፈሊጡ። ብዘይካዚ በቲ ዛጊት ጠንቁ ዘይተነጸረ ሓደጋ 12 ከም ዝቖሰሉን ኣብ ልዕሊ መንበሪ ኣባይቲ ዕንወት ከም ዝወረደን ተገሊጹ። መንግስቲ ፓኪስታን ጠንቂ እቲ ሓደጋ ንምንጻር ምርመራ ክካየድ ኣዚዙ ኣሎ። ኣብ ፓኪስታን ኣብ 2010 ኣብ ከባቢ ከተማ ኢስላማባድ ዘጋጠመን 152 ሰባት ዝቐዘፈን ሓደጋ ምውዳቕ ነፋሪት ኣብ ታሪኽ ሓደጋታት ምውዳቕ ነፈርቲ እታ ሃገር ዝዓበየ ሰብኣዊ ክሳራ ዘውረደ ምዃኑ ይግለጽ። ናይ መወዳእታ ዜና። ኣብ ጸሊም መዝገብ ኣሜሪካ ኣትዩ ዘሎ ግዙፍ ቻይናዊ ኩባንያ ቴክኖሎጂ ህዋዌ ኣታዊታቱ ኣብ ዝሓለፈ ሽዱሽተ ኣዋርሕ ጥራይ ብልዕሊ 23% ከም ዝዓበየ ሓቢሩ። ብመሰረት ሓበሬታ እቲ ግዙፍ ኩባንያ ኣብ ፍርቂ ዓመት 2018 ኣስታት 320 ቢልዮን ዩዋን ዝነበረ ኣታዊ ኣብ ተመሳሳሊ ኣዋርሕ ናይ 2019 ልዕሊ 400 ቢልዮን ዩዋን ከም ዝበጽሐ ተፈሊጡ። ኩባንያ ህዋዌ መጠን መሸጣ ስማርትፎን ብ24% ከም ዝዓበየ፣ እዚ ድማ ነቲ ኣታዊታት ዝያዳ ከም ዘበረኾ ገሊጹ ኣሎ። ምምሕዳር ፕረዚደንት ዶናልድ ትራምፕ እቲ ኩባንያ ንሃገሩ ጸጥታዊ ስግኣት ምዃኑ ብምውቃስ፣ ኣብ ዝሓለፈ ወርሒ ጉንበት ኣብ ጸሊም መዝገብ ከም ዘስፈሮ ጸብጻባት የረድኡ። ምምሕዳር ፕረዚደንት ትራምፕ ኣብ ልዕሊ እቲ ኩባንያ እገዳ ከጽድቕ ከም ዝኽእል እዩ ዘጠንቅቕ ዘሎ። ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ክሳብ ፍጻሜ ብምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ክትከታተሉ ብኽብሪ እዕድም። ብወገነይ ግን ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብፌደሬሽን ኩዕሶ እግሪ ንኡስ ዞባ ደቀምሓረ ዝተወደበ ግጥማት ዝሓለፈ ቀዳም 27 ሓምለ ኣብ ስታድየም ኩዕሶ እግሪ እታ ከተማ ቀጺሉ። ዝገጠማ ኣምሁርን ትኹልን እየን። ኣምሁር ድሕሪ መጻሉ ካልኣይ ደረጃ ሒዛ ኣብ ጽቡቕ ቁመና ዘላ ጋንታ ኮይና፣ ኣቐዲማ ብመንገዲ ሄኖክ ገብረህይወት ክልተ ሸቶታት ብምዝጋብ ጸወታ መሪሓ። ትኹል ብመንገዲ ኤርምያስ ሃብቱ ሓንቲ ሸቶ እኳ እንተኣመዝገበት፣ ካብ ስዕረት ክትገላግል ግን ኣይከኣለትን። እቲ ግጥም ድማ 2 ብ1 ተዛዚሙ። ቀጺለን ዝገጠማ ወቐርትን ሃዳሙን እየን። ሃዳሙ ልዕሊ ኩለን ጋንታት ዝበዝሐ ደገፍቲ እትውንን ክትከውን እንከላ፣ ወቐርቲ ድማ ኣብዚ ዓመት እዚ ዝተመስረተት ጋንታ እያ። ኣብዛ ግጥም ሃዳሙ ብመንገዲ ሲራክ ፎቶ፣ ቶማስ ሰመረን ሓድሽ ጸጋይን ኣቢላ ሰለስተ ሸቶታት ምዝጋብ 3-0 ተዓዊታ። ኣብ መወዳእታ ዝገጠማ ጋንታት መጻሉን ማይ ወርቅን ክኾና እንከለዋ፣ ኣብዛ ግጥም እዚኣ እቲ ኣብ ብሉጽ ቁመና ዝርከብ ኣጥቃዓይ ማይ ወርቂ ኣቤል የማነ ልዑል ኣተኩሮ ረኺቡ ነይሩ። ኣብዚ ግጥም መጻሉ እንተተሳዒራ መሪሕነታ ኣብ ምልክት ሕቶ ስለ ዝኣቱ፣ ኣሰልጣኒኣ ንተኸላኸልቱ ንነቢ የማነ ክጸምድዎ ደጋጊሙ ክምሕጸኖም ተሰሚዑ። እንተኾነ ነቢ ኣይተኻእለን። ኣብ ከባቢ 20 ሜትሮ ቀሊዑ ብዘመዝገባ ሸቶ ጋንትኡ 1-0 ተዓዊታ። በዚ ውጽኢት እዚ መሰረት መጻሉ ምስ ኣምሁር ብ19 ነጥቢ ማዕረ ኮይነን ይመርሓ ኣለዋ። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።